ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ንሎሚ ሓደ ዕዱም ኣለኒ። ዕዱመይ ዶክተር ኣማኑኤል ምሕረተኣብ ኮይኑ፣ ዶክተር ኣማኑኤል ምሕረተኣብ ዝተፈላለየ ተመክሮታት ዘለዎ ተጋዳላይ እውን እዩ። ንሎሚ ከነካይዶ ሓሲበዮ ዘለኹ ዕላል ኣብ መንጎ ሕብረተሰብ፣ ኣብ መንጎ ህዝቢ ብዝተፈላለዩ ምኽንያት ንዝፍጠር ሽግር ብኸመይ ክፍታሕ ኣለዎ፣ ተመክሮኡ ኣብ ልዕሊ 20 ሃገራት ብምጥቃስ፣ ኣብ ኤርትራ እውን ንዘለዎ ተመክሮታት ብምዝካር፣ ንዘሎ ኩነታት ከመይ እዩ ክፍታሕ ዘለዎ፣ እንታይ እንታይ እዮም ሽግራትና ኣብ ዝብሉ ክንዘራረብ ኢና። ሰናይ ምክትታል። ነዚ ዕድል እዚ ሬድዮ ኤሬና ከፊቱ እሞ ከዓ ንዋይደር ንዝሰፍሐ ሸፈነ ስለ ዝኾነ፣ ምክንያቱ ብቴሌቪዥን ትዛረቦ ሲ ኣብ ኤሊት ዝበሃል ከተማታት ዘሎ እዩ። እዛ ናትኩም ግና ናብ ኩሉ ሽንጭሮ ትበፅሕ፣ ነዚኣ ዕድመ እዚኣ ምግባርኩም እሞ ነዚ ዕድል ሓሳባት ክገልፅ ምፍቃድኩም ክብረት ይሃበለይ፣ የቐንየለይ ክብል እደሊ። ኣነ እውን ደጊመ የመስግን ስለቲ ግዜኻ። እምበኣር ብቐጥታ ናብቲ ዕላልና ንምእታው፣ ተመክሮኻ ኣብ ካልኦት ሃገራት ኣፍሪቃ ወይ ኣብ ካልኦት ሃገራት ኤስያ እውን ክኸውን ይኽእል፣ ብሓፈሽኡ ኣብ ሕብረተሰብ ንዝተፈጥረ ሽግር ወይ ንዝነበረ ሽግር ብኸመይ ክትፈትሕዎ ትፍትኑ ነይርኩም? ገለገለ ሃገራት ኣብነት ብምጥቃስ እንተትገልጸለይ። ብጣዕሚ ጽቡቕ። ከምቲ ዝበልካዮ ኣብ ብዙሓት ዓድታት እየ ሰሪሐ። መታን ግዜ ንምቁጣብ ናይ ሰለስተ ዓድታት ክወስድ ይደሊ። እተን ሰለስተ ዓድታት እውን ሓንቲ ኔፓል ትበሃል፣ ኣብ ሳውዝ ኢስት ኤዥያ እያ። እታ ካልኣይቲ ኣብ ፓፓ ኒው ጊኒ እያ። እታ ሳልሰይቲ ከዓኒ ናይ ሳውዝ ሱዳን ክወስድ ይደሊ። ሕጂ እንታይ እቲ ኣብ መንጎ ህዝቢ ዝመፅእ ባእሲ፣ ብፍላይ ድማ ኣብቶም ሰበኽ ሳግም ዝመፅእ ዘይምርድዳእ ኣብ ምንታይ እዩ ዝምርኮስ? ኣብ ሪሶርስ እዩ። ምክንያቱ እቲ ሳዕሪ ወይ ከዓ እቲ ማይ ኩሉ ግዜ እናተወደአ ኣብ ዝኸደሉ፣ እቶም ሰበኽ ሳግም ከብቲ ሒዞም ዝኸዱ ወይ ኣብቶም ቆምቲ ሓረስቶት ዘለዉ እተን ከብቶም የእትውዎ እሞ ዕግርግር ይመፅእ። ወይ ከዓ ኣብ ማይ ሎሚ ናህናስ ምስታይ እዩ፣ ናትኩም ምስታይ እዩ ዘምፅኦ ባእሲ ይመፅእ። እዚ ኩሉ ግዜ ናይ ሪሶርስ ዝመፅእ ባእሲ ኣብዘን ዓድታት እዚኣተን ልሙድ እዩ። ንኣብነት ሕጂ ኣብ መን ሽሙ ክወስድ፣ ኣብ ሳውት ሱዳን፣ ኣብ ሳውት ሱዳን ሕጂ ጆንጎሊ ዝበሃል ቦታ ምስቶም ኑዌር ምስቶም ሙርሌ ዝበሃሉ ቀፃሊ ኣብቲ ናብ ድርቂ ግዜ ክኣቱ እንከሎ ቀፃሊ ምቅትታል ኣሎ። ቀፃሊ ምቅትታል ግን እዚ ምቅትታል እዚ ሽዑ ከዓ ብሪቨንጅ ከዓ ይኸይድ ማለት እዩ። ሕጂ እቲ ሪቨንጅ እንታይ ማለት እዩ? ይቀትልዎም እቲኣቶም፣ እቲኣቶም ከዓ ተፀቢዮም ከዓ ይቀትልዎም። ሕጂ ሳይክል እዩ ዝኸይድ። እዚ ሕጂ እንታይ እዩ ተባሂሉ? ኣነ ሕጂ ሓላፊ ናይ UNDP ኮይነ ኣብ ሳውት ሱዳን ሰሪሐ ኣለኹ፣ ናይ ቲም ሊደር። እታ ኣነ ዝሰርሓላ ዝነበርኩ Crisis Prevention and Recovery Unit እያ ትበሃል ነይራ። ስለዚ እንታይ እዩ እቲ ፀገም መጀመርያ ኢልካ ምስቲ ህዝቢ ኢሂን ሚሂን ምባል እታ ወሳኒት እያ። ምክንያቱ ፀገም ከይተረዳእካ ክትፈትሕ ኣይትኽእልን ኢኻ። ዓበይቲ ዓዲ ኣምፂእካ እንታይ እዩ ሽግር ምስ በልካዮም ባዕላቶም እዮም ሽግር 50% ባዕላቶም እዮም ዝፈትሕዎ። ስለዚ እዚ ኣሰራርሓ እዚ እንታይ ይብልዎ? People to people discussion። ህዝቢ ምስ ህዝቢ እንድሕሪ ዘዛረብ ክኢሉ ሽግሩ ይፈትሕ እዩ። ንኣብነት ኣብ ሳውት ሱዳን ኣብ 1991 ኣብ መንጎ ራክ ማቻርን ኣብ መንጎ ሳልቫ ኪርን ዝነበረ ባእሲ ዳርጋ እቲ ህይወት ነቲ ናይ ሱዳን ዝሃቦ ኣብ መንጎኦም ዝነበረ ባእሲ እዩ። ምክንያቱ ነቲ ናይ ነዳዲ ቦታ ክሕዝዎ ዝኸኣሉ ራክ ማቻር ምስ መን ትብሎ እዚ ሕጂ ካብ ስልጣን ተኣልየ ናይ ሱዳን፣ ዑመር ኣልበሽር። እወ፣ በሽር፣ ሕጂ ምስ በሽር ሕጂ ምስኡ ኮይኑ እዩ ነቲ መሬት ናይ ኑወር ንሱዳን ከእትዎም ክኢሉ። እቲ መጀመርያ ምስ ተሰሓሓበ። ሕጂ ብድሕሪኡ ግና እቶም ህዝቢ ክንፅልዎ ጀሚሮም። ምክንያቱ ንስኻ ንህዝብኻ ኣሕሊፍካ ሂብካ ኢሎም እንታይ ሽሙ ክገብርዎ ጀሚሮም ንክልቲኦም፣ ንስኻትኩም ኣብ ክንዲ ሽግርኩም ትፈትሑ ሽግር ክትፈትሑ ኣይትኽእሉን ኢኹም ኢሎም እዮም ተኣሽሙ ገይሮሞ ማለት እዩ። ስለዚ ድሕሪኡ ዊንሊት ትበሃል 300 ዓበይቲ ካብ ኩለን ቦታታት፣ ካብ ኑወር ቦታ፣ ካብ ዲንካ፣ ካብ ሽሉክ፣ ካብ ኢኳቶርያ መፂኦም ንሓደ 2 ወርሒ ዝኸውን ተዛትዮም ኣብ መጨረሻ ፈቲሖሞ ማለት እዩ። ፈቲሖሞ እንታይ ማለት እዩ? ሕጂ በቲ ናሃቶም ልምዲ እንታይ ገይሮም? ኩሉ ተዘራሪቦም ተዘራሪቦም ኩሉ ምስ ወድኡ ሕጂ ሸውዓተ ጸዓዱ ቡል፣ እዞም ዓበይቲ እዚኦም ኣርሒ እንታይ ዝበሃሉ፣ እዞም ኣርሓ ዝበሃሉ ኣምፂኦም ሕጂ ዝለልዎም ይብሎም፣ ነቶም ጎበዝ እዞም ጎንበለ ንብሎም ዝለሉ ይብሎም። ምስ ዘገርዎ ሕጂ እንታይ ገይሮም ነቶም ሰባት? ሕጂ ኣብ ዝወተት ክሳዶም ብጭማራ ገይሮም ይቐትልዎም እሞ ኣብኣ ከሎ እዩ ርኹምሽ ዝብል፣ ምክንያቱ እታ ትህረም ፈልጥዋ እዮም። ሕጂ እቲ ደም ምስ ኮነ ሕጂ ይሰግርዎ። ስለዚ እዚ ሕጂ ምስ ሰገርዎ ሕማቕ እንድሕር ጌርካ ዝወልዶም ደቅኻ ዲፎርምድ ዝኾኑ ወይ ካልእ ነገር ይህልዎም። ሕጂ እንታይ ይብሎ ማለት እዩ? ክሊንሲንግ ኮይኖም እዚኣቶም ሲ ካብቲ ሓጢኣት ነፃ ኮይኖም ይበሃል ማለት እዩ። ስለዚ እዚ ሓደ ካብቲ ፍቱን ዝኾነ ኣብ መንጎ ህዝቢ ዝፍታሕ ዝነበረ እዩ። እዚ ናይ ደቡብ ሱዳን ክኸውን እንከሎ ኣብ ናይ ፓፓ ኒው ጊኒ ዝበሃል ከባቢ ኣውስትራልያ እዩ፣ ኣብ ፓሲፊክ ማለት እዩ። ኣብኡ ክሰርሕ እንከለኹ ኣብ መንጎ እቶም ክልተ ናይ ውድባት ባእሲ እዩ ነይሩ። ኣብ መንጎ እቶም ህዝብን ዝድግፉ ነቲ ኣውቶኖሞስ ክትከውን ኣለዋ ዝብሉን ምስቶም ፖርት ሞስቢ ዝበሃሉ ከዓ ምስ ኣውስትራልያ እንታይ ስምታት ዝፅግዑን ባእሲ ነይሩ። ን13 ዓመት ዝኸደ ባእሲ እዩ። ሕጂ እታ ሓንቲ ወገን ነቶም ናይቲ ሓደ ወገን ቀቲላቶ እሞ ምስ ቀተለቶ ነቲ ናቶም ቺፍ፣ ፓራማውንት ቺፍ እዩ ዝበሃል፣ ሓቢኣቶ። ሕጂ ከምዚ ኣብ ሕብረተሰብና እንታይ ይብሉኻ፣ ኣቦኻ እንድሕር ዘየተስኪርካሲ ኣቦኻ ኣፉ ከፊቱ ስለ ዘሎስ መዛርብተይ ኣይኮንካን ኢልካ ምንዓቕ ኣሎ። ስለዚ ንሳቶም ከዓኒ ይንዕቅዎም ነይሮም። ንነዊሕ ግዜ ዝበኣስ ነይሩ። ሕጂ ምስ ኣሃቶም ምስ ተዘራረብና ኣብቲ ዘረባታት እንታይ ክርኢ ጀሚረ? They humiliate us ማለት ንዒቖምና፣ ኣናኢሶምና ትበሃል ትደጋገም ስለ ዝነበረት ኣብ መጨረሻ ስለምንታይ ይንዕቑኹም? ስለምንታይ ይንዕቑኹም? ከማኻትኩም እንዲዮም፣ ደቂ 9 ወርሒ እንዲዮም፣ እንታይ ይንዕቑኹም? ገለ እንታይ እንተበልና ምስ ፈርፈርናያ ምስ ፈርፈርናያ ምስ ፈርፈርናያ እንታይ ትመፅእ? ኣቦና ከምዚ ኢሎም ቀቲሎሞ ሲ ኣበይ ከም ዝቐተልዎ ሓቢኦሞ፣ ስለዚ ንዓና ፀገም ኣለና ይብሉ ማለት እዩ። ሕራይ ኢልና ሕጂ ነቶም ቀተልቲ እሞ ተሓብኡ ከይድና ንረኽቦም። ከምዚ ዝኣመሰለ ሰሚዕና፣ ዕርቂ ክግበር እንድሕር ኮይኑ መጀመርያ እቲ ዘሳሕበኩም ዘሎ ሰትል ክኸውን ኣለዎ፣ ካብኡ ናብ ዕርቂ ክንሰይድ። ስለዚ እዚ ከምዚ ዓይነት ግራጅስ እናሃለዎም፣ ከምዚ ዓይነት ቅሬታታት እናሃለዎም ኣይፍታሕን እዩ እሞ እንታይ ይመስለኩም? ቧ ሬሳ ደኣ ወሎ ኣብ ከምዚ ቦታ እዚ ተቐቢሩ ኣሎ ይብሉና። ቧ እወ ከይድና ንሪኦ እንተረኣና ሽዑ እቲ ኣስከሬን ተፋሒሩ ወፂኡ ብክብሪ ናብቶም ካልእ ዓዲ ተቐቢልዎም። ሕጂ ብድሕሪኡ ፌስታ ተገይሩ ካብኡ ናብ ዕርቂ ኣቲና ማለት እዩ። ሕጂ እንታይ ማለት እዩ? ኩሉ ግዜ ፍታሕ ክትረክብ እንድሕር ኮይንካ ሲ ምስ ህዝቢ፣ ህዝቢ ንህዝቢ ምስ ተዛረበ እቲ ፀገም ክመፅእ ይኽእል። ንገዛእ ርእሱ ኣብ ሩዋንዳ መፀ፣ ኣብ ሩዋንዳ ኣብ መንሽሙ ከዓ ሰሪሐ ነይረ፣ ኣብ ሩዋንዳ ሰሪሐ ነይረ ማለት እዩ። ሕጂ ኣብ ሩዋንዳ እንታይ ነይሩ? ንገዛእ ርእሱ ጋቻቻ ዝብል ቅድሚ ምምፅኡ ሕጂ እንታይ ይብሉ? ተኣኪቦም፣ እቶም ህዝቢ ተኣኪቦም፣ ሕጂ እቶም ዝቐተልዎም ዳርጋ 800,000 ከባቢ፣ 1 ሚልዮን ይብልዎ፣ 800,000 ይብልዎ፣ ብብዝሒ ሰብ እዩ መይቱ። ክቕተል ከሎ ከዓ ኣስካሕካሒ ዝኾነ ብጎዞሞ እዮም ቀቲሎሞም። ሕጂ ምቕታል ከዓኒ ንስኻ ሓፍትኻ እንድሕሪ ካብቶም ሁቱ ተመርዕያ ንደቅኺ ቅድመ ቅተል እዮም ትብላ፣ ተዘይቀቲልካ ንዓኻ ክንቀትለኪ ኢና። ሕጂ ብጣዕሚ ኣዝዩ ሕማቕ ዝኾነ ነገራት እዩ ነይሩ። ከመይ ገይሩ ተፈቲሑ ኢልና እንድሕር ርኢና መጀመርያ ኮፍ ኢሎም እንታይ ኢሎም? መጀመርያ ንእሰሮም፣ ቤት ማእሰርቲ እተው፣ ብሕጊ ፈረዱ ተባሂሎም። ቆፂርካ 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 እንተፈተንካ እቶም ከምኡ ገይሮም ዝበሃሉ ጥራሕ ዘይተፃረየ ጥራሕ 1.750 ሚልዮን ኮይኑ ማለት እዩ። ነዚ ሰብ እዚ እንድሕር ክትኣስሮ እንድሕር ኮይንካ፣ ክትምግቦ እንድሕር ኮይንካ ከመይ ጌርና ክንገብር ኢና ኢሎም እንደገና ከዓ ዘትዮም። ካልኣይ ግዜ ምስ ዘተዩ እንታይ ኢሎም? በዚ ናህና ኣገባብ ጌርና ዘይንፍት። ሕጂ ወዲ ሰብ ምስ በደለ እንድሕር ተጣዒሱ ሪሞርስ እንድሕር እዩ ሲ ይቕረ ክትብለሉ ትኽእል ኢኻ። እቶም ደረቕ ልቢ ዘበሎ እሞ ይንቕበሉ ኢና ዝበሉ እዚኣቶም ናብ ቤት ማእሰርቲ ናብ ካልእ ንኸይድ፣ እቲ ካልእ ግና እንድሕሪ ፀጊሙ ሲ ፍታሕ ንግበረሉ ዝብል ኣብ መጨረሻ በፂሖም። እንታይ ገይሮም ሽዑ? ነቶም ገበነኛታት እዮም ዝብልዎም ሕጂ ኣበይ ቀቲልካያ ስድራ ቤት? ምክንያቱ እቲ ዝዓበየ ፀገም ኣበይ ከም ተቐትሉ እውን፣ ተቐቲሎም ዳ እምበር ኣበይ ከም ዝቐበሩ እውን ኣይፈልጡን። ሕጂ ሓደ ንኣብነት ክገልፀልኩም፣ 32 ሰብ ዝቐተለ ሰብሲ እወ እናነበዐ እዩ ዝዛረብ። እወ ቀቲለዮም። ስለምንታይ ቀቲልካዮም? ንሕና መሬት ስለ ዘይብልና ሲ ነዚኣቶም ድሕሪ ቀቲልኩሞ መሬቶም ክትወርሱ ኢኹም ስለ ዝበሉና። ሕጂ ከበይ ቀቢርካ እዮም ኣብዚ ቦታ እሞ ክተርእየና ዶ ትኽእል? መሪሕዎም ነቶም ስድራ ናብቲ ዝቀበረሉ ቦታ ኣርእይዎም። ተፈሓርካ ሬሳ ተረኪቡ ብክብሪ ሒዞም ኣብቲ ሚዝዩም ዝብሎ ናሃቶም መሊሶሞ ማለት እዩ። ሕጂ እዚ ጋቻቻ ዝበሃል ናይ ሳውት ሱዳን ከዓ ካብኡ እዩ፣ ናይዞም ናይ ሩዋንዳ ጋቻቻ ካብዚ እዩ መፂኡ። ምክንያቱ እቶም ከምኡ ዝገበሩ ሰብ ዝቀተሉ ቤት ፍርዲ እቲኻ መግቢ ክትቦም ዘይኮንካሲ ተጣዒሶም እኒኦም ዘለዉ እሞ ነቲ ሕብረተሰብ የገልግሉ ተባሂሎም። እዞም ሰባት እዚኣቶም ከምዚ ዝገበሩ ክንድታይ ስንታ ትገብሮም ንዓዶም ተመሊሶም ኣብቶም ዝበደልዎም ሰባት ልክዕ ከም ናይ ሕጂ ኣቦ ስድራ እንድሕር ተቐቲሉሉ ኮይኑ ከም ዝቐተሉ ነቲ ማሕረስ ንሳቶም ገብርዎ፣ ኣብቲ ስራሕ ፃህያይ ድዩ ኣብ ካሊእ ድዩ ኣብ ካሊእ። ሕጂ እቲ ሕውነት እቲ ዕርቂ ኣብ ምንታይ ተመርኪሱ? ብስራሕ። መጀመርያ ፀልእዎም ነይሮም። ቀታል ኣቦና መሬትና ከኣቱ ገለ ብሉ ነይሮም። ድሓር ግና እቲ ናይ ብሓቂ ምጥዓስ ምዃኑ ብግብሪ ከዓ ምስኦም ክርህፁ ክሰርሑ ኣቦና ነይሩ እንተዝኾኑ እኮ ልክዕ ከምኡ እዩ ክገብር ነይሩ። ስለዚ ሲ ኣቦና ዳ ጥፋእ እምበሪ መተካእታ ናይ ኣቦና መፂኡ ኣሎ ኢሎም ክቕበሎም ጀሚሮም ዕርቂ ገይሮም ማለት እዩ። እዚ ናይ ሩዋንዳ ማለት እዩ። ኣብ ኔፓል ከዓ ልክዕ ከምኡ። ኣብ ኔፓል ክሰርሕ እንከለኹ ከዓኒ ከም ዝብለኩም ዘለኹ ናይ ሪካቨሪ ኣድቫይዘር እየ ነይረ ማለት እዩ። ሕጂ እቲ ባእሲ ኣብ መነ መን እዩ ነይሩ? ኣብ መንጎ እቶም ማዊስት ዝበሃሉን ኣብ መንጎ እቶም ረፓብሊካን ኣርሚ ዝበሃሉ ናይ ቤተ መንግስቲ ናይ ንጉስነት እዩ ነይሩ ማለት እዩ። ሕጂ እቲ ባእሲ ዝነበረ ከማን ሕጂ መዓት ሰባት እዮም ጠፊኦም። ይጠፍኡ እሞ ከምዚ ሕጂ ብኤርትራ ዘጋጥመና ዘሎ ኣበይ ከም ዝኸደ ሽታታማ ይኸውን ማለት እዩ። ኣበይ ከም ዝኣተው ይትፈልጥ ዲኻ? መይቲ ድዩ? ጠፊኡ ድዩ? ሕጂ እዚ እንታይ መፅዩ? እቶም ጠፊኦም ዝበሃሉ ኩሎም ስእሊ ዘለዎም ዘበሉ ካልእ ካልእ ብምሉእ እናምፃእኻ እናለለኻ፣ እወ እዚ ከምዚ ኣብዚ እዋን እዚ ከምዚ ጌርና ከምዚ ጌርና እናተባህለ ሕጂ እንታይ መፅዩ ማለት እዩ? እቲ ልበና እቲ ናይ ምቕሓር ዝነበረ ልቦና፣ እቲ ናይ ፅልኢ ዝነበረ በብቁሩብ ክፋኾስ ጀሚሩ። ስለዚ እንታይ ኢና ክንርኢ ዘለና? መጀመርያ ሲ ህዝቢ ምስ ህዝቢ፣ እቲ ሓደ ተበዳሊ እቲ ሓደ ከዓ ይቕረ በሃሊ ጥራሕ ዘይኮነ ሲ ሪሞርስ ኣርእዩ እዚ ጌጋታት እዩ ኢሉ እንድሕሪ እንታይ ሽሙ ገይርዎ ሲ ክፍታሕ ይኽእል እዩ። ካብዚ ክንመሃር ኣለና። ኤርትራ እውን ከምኡ ዓይነት ተመክሮ ኣለዋ ክንፈልጦ ዘለና። ብፍላይ ድማ እቲ መንእሰይ ሲ ክፈልጦ ዘለዎ ብዙሕ ነገር። ናብ ናይ ኤርትራ ክንምለስ፣ ድሕርተን ዝተገልፃ ኣብነታት ማለት እዩ። ናብ ናይ ኤርትራ ክንምለስ እሱ ከዓ ብሓፈሽኡ እንድሕር ነይሩ ኮይኑ ብኤርትራ ትፈልጦ ሽግር ኣጓኒፉ ብህዝቢ ዝተፈትሐ፣ እንድሕር ዘይነይሩ ኸ ሕጂ ዘሎ ኩነታት ከመይ ይመስል? ሃብታም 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 ተመክሮ ኣለዋ ኤርትራ። ስለ ዘይንፈልጦ ስለ ዘይንሓትት እዩ። ንኣብነት ክገልፀልኩም፣ ኣነ ተጋዳላይ ናይ ህዝባዊ ግንባር እየ። ኣብ 74 ንሜዳ ክወፅእ እንከለኹ ኣብ ዓላ ኣብኡ ዝነበሩ ብፆት መሊሶም ንፅንዓ ደግለ፣ ኣብ መንጎ ጥርዓን ኣብ መንጎ ፅንዓ ደግለን ዝነበረ ባእሲ ብወዲ ዓዲ ኣቲኻ ኢኻ እቲ ሽግር ክትፈልጦ ትኽእል እምበሪ ኣብኡ ከለና ንሕና ንዓና እንታይ ሽሙ ስለ ዘይኣምና ሶሻል ካፒታል ስለ ዘይብልና ምስቲ ህዝቢ ወዲ ዓዲ ክምለስ ኣለዎ ኢሎም። ሕጂ ኣነ ምስ ሸውዓተ ርእሰይ እየ ንሜዳ ክወፅእ ወፅየ፣ ሽዱሽቲኦም ከይዶም ንዓይ ንፅንዓ ደግለ መሊሶም ማለት እዩ። ፅቡቅ። ይቕሬታ ክፈልፈካ ማንኤል፣ ዶክተር ማንኤል፣ ይቕሬታ። ካበይ እዩ ግን ተበጊሱ እቲ ንብሎ ዘለና ሽግር? ካብ መበገሲኡ ንድሕሪት እሞ ተመሊስካ ክትገልፀለይ። ክመፃካ እየ፣ ክመፃካ እየ። ኣዋህልል ኣዋህልል ክመፃካ እየ። ከመይ ናተይ ሕጂ ሲ ምስቲ ምልላይ እንድዩ ከመይ ሕጂ ኣነ ኣይፈልጦን እየ። ናይ ፅንዓ ደግለ ኣስመራ እየ ዓብየ፣ ወላ ናይ ዓደይ ትኹን እምበሪ ዝፈልጦ ነገር የብለይን። ኣሽሁ ቀትልዎም ኣለዉ ዝብል ኣተሓሳስባ ካብቲ ሕብረተሰብ ስምሎ ኣላህ ድብልን ተውላሕ ድብልን ኣይትእመን ዝብል ድረጋትሪ ዝኾነ እምነት ኣስላማይ ከም ዝገብር እምበር ናልካ መዓት ፅልኢ እየ ዝሰምዕ ነይረ። ሕጂ ብዓዲ ምስ ከድኩ ግን ተማሂረ ማለት እዩ። እንታይ ማለት እዩ? ሕጂ ኣብ መንጎ ፅንዓ ደግለን ጦርዓን ዝነበረ መጀመርያ እቲ ዴሞግራፊ ክርዳእና ኣሎ። እንታይ ዓይነት እዮም እዞም ህዝብታት እዚኣቶም? ፅንዓ ደግለ ክልተ ዓይነት እንታይ ሽሙ እዩ ነይርዎም። ባሕሪ ይወርዱ ማለት እዩ። ኣብቲ ዓዶም ከዓ ይሓርሱ። ሕጂ ናይ መጓሰን ናይ ሓረስቶትን እዮም እቲ ሕብረተሰብ። እዚ እቲ ናይ ፅንዓ ደግለ ሕብረተሰብ ማለት እዩ። እቲ ናይ ጦርዓ ከዓ ሰበኽ ሳግም እዩ ማለት እዩ። ብናይ ናይ ሓንጎል ናይ ሰበኽ ሳግም እንድሕር ርኢናዮ ኣብ ሙሉእ ዓለም፣ ሙሉእ ዓለም ናቱ እያ። መሬት ኣብቲ ቦታ ጥራሕ ዘይኮነሲ ከይዳ ሳዕሪ ትበልዓሉ ከብቱ ናቱ እዩ። ንሕና ሕጂ ዶብ ዝበሃል ምስ ሰበኽ ሳግም ዝበሃል ነገር የለን። ስለዚ ከምዚ ስለ ዝኾነ እዩ ሕጂ እቲ መጀመርያ፣ ሕጂ መጀመርያ እንታይ እዩ ዝመፅእ ሰብ ዝርድኦ ኣብ መንጎ ፅንዓ ደግለን ጦርዓንሲ ናይ እስላምን ናይ ክርስትያን ኣይኮነን። እቲ ባእሲ ኣብ መንጎ ጽንዓ ደግለን ጦርዓን ኣብ ሪሶርስ ተበገሰ እዩ፣ ኣብ ጸጋታት። ምክንያቱ እቲ ጸጋታት ኩሉ ግዜ ማይ ብዙሕ እንከሎ፣ ማይ እናሃረመ እንከሎ፣ ሳዕሪ እናሃለወ ከሎ ኣይበኣሱን እዮም። ኣብቲ ምውዳእ እዮም ዝበኣሱ። ወይ እውን ግራውቲ ነይሩ ክጥሕስስ ከሎ እቲኣተን ምስ ጠመያተን ከብቲ ኣትየን ይበልዓሎም፣ ኣብዚ እቲ ባእሲ ዝመጽእ። ማይ ክደርቕ ምስ ጀመረ፣ ማይ ምስታይ ክኸውን ከሎ ጽምዮን እንታይ ስትዮን ጽምኦን ንብሎ ክልተ ነገር እዮም ዝገብሩ። ምክንያቱ መዓልቲ መዓልቲ ማይ ኣይተስትየን ኢኻ ከብቲ። ሕጂ ኣብዚታት ሕጂ ስለ ዘይሰማምዑ ሓይሊ ከኣ ኣሎ፣ ኣጉባዝ እዮም። ሕጂ መጀመርያ እቲ ባእሲ ዝመጽእ ኣብ ዓበይቲ ኣይኮነን፣ ኣብቶም ብርእሶም ዘይኮነስ ብቅልጽሞም ዝሓስቡ መንእሰያት እዩ ዝመጽእ። ንሳቶም ዝበልዑ ሓዊ ከኣ ንላዕሊ ከይዱ ባእሲ ይፈጥር። እዚ እቲ ባእሲ ነይሩ። ሕጂ ኣብዚ ሕጂ ኣብ 1912 እዩ እቲ ባእሲ መጀመርያ ጀሚሩ። ሕጂ ጥልያን እዩ ነይሩ ኣብቲ እዋን እቲ። ተጫቢጦም መፂኦም ኣብ ሰገነይቲ። እቲ ጥልያን ፈራዳይ ዝነበረ እንታይ ይብሎ? በቃ እዚ መሬት እዚ ናይ ጽንዓ ደግለ እዩ፣ መሬት ጽንዓ ደግለ እዩ ኢሉ ነቲ ካብ ተጎደለ ስጋብ፣ ካብ መንደኽለ ስጋዕ ተጎደለ መሬት ጽንዓ ደግለ ኢሉ ሂብዎም ማለት እዩ። ሕጂ እዚ ሕጂ ፍታሕ ኣይኮነን፣ ምክንያቱ በቲ ሞደርን ሎው እዩ ዝኸይድ ዘሎ። በቲ ናይ እንዳባና ናይ ካስተመሪ ሎው፣ በቲ ናይ ሕጊ እንዳባ ኣትዮም ገይሮሞ ነይሮም እንተዝኾኑ እቲ ሽግር እውን ክፍታሕ ምኽኣለ ነይሩ። ምክንያቱ ኩሉ ግዜ ኣብ ናይ እንዳባ ሕጊ እንታይ ዝፈጥር? ዝተዓወተ ኣይወስዶን እዩ። እንታይ ደኣ ማእከላይ መንገዲ ወሲድካ በዚ ናይ ሎሚ ናይ ምዕራብ ተርሚኖሎጂ እንታይ ዝበሃል፣ ዊን ዊን ሲትዌሽን፣ ንክልቴኻ ዘተዓርቕ ደኣ እምበሪ ንስኻ ዓዊትካ ኣለኻ ውሰዶ እንተልካ እንደገና ናብ ክሲ ኢኻ ትኸይድ። ስለዚ ኣብ ሰገነይቲ ስለተሳዕሩ ናብ ምንታይ ከይዶም? ናብ ኣስመራ ክሲ ገይሮም። ኣብ ክሲ ኣስመራ እውን ከምኡ ምስ ኮነ ከዓ እንደገና ከምኡ እናበለ ሕጂ ን30 ዓመት ክጫበጡ እቲኣቶም ተኣሽሙ ክገብሩ ብከምዚ ብግዜ ጢላን ብከምዚ ሓሊፉ። ኣብ ግዜ ጢላን ብዙሕ ዝሞተ ሰብ የለን። ምፍጋእ ነይሩ፣ ምትህራም ነይሩ፣ ምቁሳል ነይሩ እምበሪ ኣብ ሞት ኣይበፅሐን ነይሩ። ብድሕሪኡ ጢልያን 1941 ምስ ተሳዕረ እንታይ ይመፅእ? እንግሊዝ ይመፅእ። እንግሊዝ ሕጂ ጥሙዕ ሕልሚ ነይርዎ። ሕጂ ቤን ስሆዛ ዝበሃል እንታይ ይብል? ንኤርትራ እቶም ከበሳ ዘለዉ ምስ ኢትዮጵያ፣ እቶም መታሕት ዘለዉ ከዓ ምስታ ናቱ ግዝኣት ዝነበረት ሽዑ ሱዳን ኣብ ትሕቲ እንግሊዝ እያ ነይራ፣ ናብኡ ወሃብ፣ ብከምኡ እንታይ ሽምታት ክፍታሕ ኣለዎ ኢሉ ንኤርትራ ኣብ ክልተ ክመቕላ። ስለዚ ኣብ ክልተ ክመቕላ እንድሕር ኮይኑ ሓደ ክሰርሖ ዘሎ ህዝቢ ሰላም የብሉን ኢሉ ሸፋቱ ምስዳድን ነዛ ኣብ መንጎ ጽንዓ ደግለን ጦርዓን ዝነበረ ከዓኒ ባእሲ ናይ እስላምን ክርስትያንን መልክዕ ከም ትሕዝ ገይሩ ንጽንዓ ደግለ ይኹን ንጦርዓ ንክልቲኦም፣ ነቶም ጦርዓ ብነፋሲት ብረት የዕጥቖም፣ ነቶም ጽንዓ ደግለ ከዓ ኣብ ሰገነይቲ እናሃበ እታ ሓዊ ወሊዕዋ ማለት እዩ። እታ መጀመርያ ውግእ ዝነበረት ሕጂ ነቲኣቶም ሕጂ ሕሰቦ፣ ዳርጋ መስፍናዊ ሕብረተሰብ፣ ነቲ ሕብረተሰብና ክትበኣስ ከለኻሲ ተሰማሚዕካ ድሎ ብድሎ ኢኻ ትኸይድ። ኣብዚ ቦታ እዚ በዚ መዓልቲ እዚ ንራኸብ ኢልዎም። ሕጂ እንታይ ገይሮም? ነቶም ካልኦት ኣድብዮም ከም ዝፀንሑ ገይሩ ካብ ጽንዓ ደግለ ሕጂ ብዙሓት መይቶም ማለት እዩ። ኣብ ጠራዒት ዝበሃል ቦታ ብዙሓት መይቶም ማለት እዩ። ብልክዕ ብቁፅሪ ኣይፍለጥን እዩ። ገሊኦም 40 ብሉ፣ ገሊኦም 80 ብሉ። መቸም ናይ ኣፍ ዘረባ ስለ ዝኾነ ግን በጠቓላሊ ብዙሓት ከም ዝሞቱ። ሕጂ እንታይ ይመፅእ ማለት እዩ? ሓንሳብ ምስ ተቐተሉኻ ናብ ሕነ ምፍዳይ ክትከይድ ኢኻ ማለት እዩ። ሕጂ እቲ ዝነበረ ሰላም ዝነብር ዝነበረ ጽንዓ ደግለን ጦርዓንሲ ኣብ ሓንቲ ማእሲ እዮም ዝድቅሱ ነይሮም። ብስሞም እውን ኣይፅውዑን፣ ሸሃይና እዮም ዝብሉ። ሕጂ እንዳ ዑመሮ እንድሕር ኮይነ ሲ ዑመሮ እኮ ሸሃይ እንዳ ብርሃነ እዮም፣ ኣሕዋት እዮም እዮም። ወላ ብታሽሙ ድሕር መፂእካ እውን ኣሕዋት እዮም። ንድሕሪት ተመሊስካ ክትሪኦም ከለካ ኩማንሲ እቶም ጽንዓ ደግለሲ ምስ ምምፃእ ናይ ጢልያን እዮም ካቶሊክ ኮይኖም እምበሪ ደሰይም ሓደ ዓይነት ታሽሙ ኣሕዋት እዮም። መልክዕ ክልቲኦም ኮፍ እንተቢልካዮም ሲ እዚ ጽንዓ ደግለ እንታይ እዚ ሳወታ ኣይትብልን ኢኻ። ኩሎም መልክዖም ፊቸር ናሃቶም ሲ ኣሕዋት እዮም፣ ሓደ እዮም። ግን ብከምዚ ሕጂ እንታይ ገይሮሞም? ኣብ ባእሲ ገይሮሞም ማለት እዩ። ሕጂ እዚታት ባእሲ ምስ መፀ ድሕሪኡ እውን እቲ ብረታዊ ቃልሲ ምስ መፀ እንታይ ይኸውን ማለት እዩ? እንግሊዝ ገዲፍዎ ምስ ከደ ሕጂ ብድሕሪኡ ብሰንኪ ናይ ኢትዮጵያ እውን የንድድዎ ነይሮም። ኣብ ሰገነይቲ ነቶም ጽንዓ ደግለ የዕጥቕዎም፣ ነቶም ዘለዉ ናይ ወታደራት ዝነበሩ በዓል ኮኔረል ኣድሓኖም ዶ ካልእ ዝበሃሉ ነዚኣቶም ታሽሙታት ነገሩ ነቲ ባእሲ ምስዋር። በቲ ሓደ ወገን ከዓ ጀብሃ ተጋድሎ ሓርነት እውን ነይራ። ብኣኔክዶት ካብ ኣፍ ንኣፍ ዝሓልፍ እምበር ብጭቡጥ ከምዚኣ ክብለካ ኣይክእልን እየ። ግን ካብቲ ሰብ ዝመፅእ ዝነበረ ዘይትሪኦ ፀላኢ እቲ ዝዓበየ ፀላኢ። ስለዚ እዚኦም ተጋድሎ ሓርነት ነቶም ንዕረፍቲ ዝመፁ ከማን ንሳቶም ብረት ገድፍሎም ገለ መለታት ኢሎም ከዓኒ ኣንፃር እታ በቲ ዝነበረ እምነት ሽዑ ተጋድሎ ሓርነት ከዓ ናይ ኣስላም እያ ትውሰድ። ተረዲእካኒ? ሕጂ እቲ ባእሲ ይቕፅል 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 ይቕፅል። ኣብ መጨረሻ እንታይ ይመፅእ ከም ዝብለካ ዘለኹ እዚ ኣነ ንገዛእ ርእሰይ ኣብዚ ረኪበሉ ማለት እዩ። 74 ንመፅእ ኣነ ንርእሰይ ማለት እዩ። ሕጂ መጀመርያ ምስ መፃኹ እታ ታሪክ ክፅናዕ ክኽእል ኣለዎ ይብል ማለት እዩ። ሕጂ ኣነ ኣብ ኣስመራ እየ ዓብየ፣ ኣብ ከተማ እየ ዓብየ። ሕጂ ኣጋጣሚ እቶም መንእሰያት ምሳይ ዝቐርቡ ዝነበሩ ከዓ ሽዑ ውዑይ ዝኾነ ተጋደልቲ ብኡ ሓልፉ ከይዶም ዝበሃል ስለ ዝነበረ፣ መንእሰይ ከዓ ትፈልጦ ኢኻ ውዑይ ሓይሊ እዩ። ኣነ ተዛሪበዮ ዘይኮነስ መመሊቑ ናብ ገድሊ ክፅንበር ጀሚሩ። ንዓይ ግን ፀገም ፈጢሩለይ። ሕጂ ኣነ ዓዲ ክሰርሕ እየ ተመሊሰ ዘለኹ። ሕጂ እንታይ ኢሎም፣ ወዲ ምሕረተኣብ እዩ ዘውፅኦም ዘሎ ነዞም ተጋደልቲ። ሕጂ እቲ ቀንዲ ናተይ መባእስተይ ሕጂ እቲ ቀሺ ኣብ ዓዲ ዝነበረ ኮይኑ ማለት እዩ፣ ኣባ ዕቑባዝጊ ዝበሃሉ። ሕጂ እዚ ቆልዑ ደቅና ጥፍኦም ኣሎ ካልእ ካልእ ምስ ተባህለ፣ ሕጂ እንታይ ሽሙ ክገብር ኣለኒ፣ መስርሒ ዝኸውን ክፈጥር ኣለኒ። ሕጂ እንታይ ገይረ? ኦኬ፣ እሞ እዞም ቀሺ እንድሕሪ ከምዚኣ ኮይኖም ኣብዚኣ ክነብር ኣይኮንኩን፣ ክሰርሕ ኣይክእልን ኢለ። ሕጂ ኣነ ኣብ ቤተክርስትያን እየ ዓብየ፣ ዜማ ክእል፣ ናይ ዲያቆን ተማሂረ እየ። ስለዚ ለይቲ ፍልሰታ ዝበሃል ለይቲ ተሲኤ መቆምያ ሒዘ፣ በቃ መቆምያ ገይረ ከም ዲያቆን ክዝምር ምስ ሰምዓኒ ቀሺ፣ መን እዩ እዚ ክዝምር ዝሓደረ ሎሚ ለይቲ ኢሎም። ዋ፣ እዚ ደኣ ወዲ መምህር ምሕረተኣብ እዩ ተባሂለ፣ እሞ ፀውዕዎ ተባሂለ ንግሆ ከይድ ማለት እዩ። እስኪ እቲ ለይቲ ትዝይሞ ዝነበርካ ዘይሞ ይብሉኒ። ሓያል ቀሺ እዮም። ዋ፣ እሞ ክዝይሞ እንድሕሪ ኮይነ እሞ ስቕ ኢልካ እኮ ኣይኮነን፣ ክዝይም እንድሕሪ ኮይነ ሲ እንታይ ኢኹም ክትህቡኒ ኸ ኢለዮም ስሒቖም። ሕጂ እዚ እንታይ ዝበሃል ሃንዛ ክልተ ገሎ ገይሮም ጆባዕ፣ ሕጂ ጥራሕ እተን ለይቲ ዝሰማዕኹን ኣስምዓኒ ይብሉኒ። ዜማ ገብር፣ በቃ ተሓጒሶም። በቃ ወዲ ቤተክርስትያን፣ ወዲ መድሃኔኣለም ኢኻ ድሕሪ ሕጂ፣ በቃ ነዞም ኣሕዋትካ እንታይ ሽሙ ትገብር እዮም። ኣነ ከዓ ኣይደልን ነይረ፣ ምክንያቱ ክሰርሕ እንድሕሪ ኮይነ፣ ናብቶም መንእሰያት ክቀርብ እንድሕሪ ኮይነ ሲ ክሰርሕ ኣለኒ ተባሂሉ። ሽዑኡ እዚ ዝጀመረ ሕጂ እንታይ ጌርና? ዳርጋ ኣብ ሙሉእ ፅንዓ ደግለ ዋህዮታት ጌርና ማለት እዩ። ምክንያቱ ነቲ ህዝቢ እንድሕር ዘይፈሊጥካዮ፣ ፀገም እንድሕር ዘይተረዲእካ ፍታሕ ክተምፅእ ኣይትኽእልን ኢኻ። ብዙሕ ወዲብና ምስ ከድና ሕጂ ኣብ ሰለድ ነይሮም ናህና ሓንቲ ሓይሊ ናይ ወዲ ዳንኤል ዝበሃል ነይራ። ሕጂ ስምዓኒ ወዲ ዳንኤል፣ እዚ ሰሪሕናዮ ዘለና ፅቡቕ ስለ ዝኾነ ዘይንፍትኖ፣ እዞም ፅንዓ ደግለን ጦርዓን ዝበኣሱ ዘለዉ ሲ መሰረት ዘይብሉ ባእሲ እዩ ከም ዝሪኦ ዘለኹ። ሕጂ ስለምንታይ ሓደ ነገር ዘይንገብር ብሎም፣ እንታይ ክንገብር ንኽእል ብለኒ። ጋንታ ናብ ጦርዓ ስደዳ፣ ጋንታ ከዓ ናብታ ቦታ ትኽርድና ነታ ቦታ። እታ ጋንታ ከዓ ፅንዓ ደግለ ሒዛ ትምፃእ ኣብ ሩባ ሰርክዓት ዝተባህለ ቦታ ማለት እዩ። ካብ ዓዲ ፍኛዕ ውርድ ኢልካ ኣብ ሩባ ሰርክዓት ነራኽቦም ተባሂሉ። ኣይትኣምንን ኢኻ፣ ኣነ ብዓይነይ ኣብኡ ዝወዓለ እንተርኢ ጥራሕ እዩ ወ ክብለካ ዝኽእል እምበሪ፣ እዞም ሰባት እዚኣቶም ምስ ተራኸቡ ሲ ትማሊ ትማሊ ብጥይት እዮም ዝቃተሉ ነይሮም። ኣብ ጎቦ ሒዞም ብረት ገይሮም እዮም ብብረት እዮም ዝዛረቡ ነይሮም። ኣብ ሩባ ሰርክዓት ምስ ኣምፃናዮም እንታይ ኢሎም? ሕጂ ድሕሪ 20 ደቂቕ ሲ እዚኦም ይበኣሱ ነይሮም እዮም፣ ይቃተሉ ነይሮም እዮም፣ ኣብ ክሳድ ናይ ሕድሕድ እዮም ነይሮም ኢልካ ክትዛረብ ሲ በፍፁም ኣይከኣልን። ሕጂ እንታይ ክብሉ ጀሚሮም? ኣንቲ ሰዓዳ ክንደይ ቆልዑ ወሊድኪ? ኣርባዕተ። ቧእ፣ መርሓባ መርሓባ መርሓባ። ኣያ ሕሞደ ኸ? ዋይ ኣያ ሕሞደ ደኣ ዝሓለፈ ክረምቲ እንዲ መይቱ። ነብሱ ባእሲ የለ፣ ጅኒ ዕፍሪት የለ። ሕጂ እንታይ እዩ ዘድሊ ማለት እዩ? ኣብ መንጎ እዚ ህዝቢ እዚ ዕርቂ ክግበር እንድሕር ኮይኑ ንክልቲኡ ኣቀራሪብካ ክስራሕ ኣለዎ ዝብል እዩ ነይሩ። ኣጋጣሚ ግን ሽዑኡ ዝብለካ ዘለኹ ዓመትን 8 ወርሕን እየ ሰሪሐ። እቲ ዝነበረ ሓደ ሓደ ፍታሓት ተገይሩሉ፣ ግን ኩሉ ግዜ እናኸደ እቲ ኣብ መንጎ ተጋድሎ ሓርነትን ኣብ መንጎ ህዝባዊ ግንባርን ዝነበረ ከዓ ይፀልዎ እዩ ነይሩ። ስለዚ ኣነ ከዓ ኣብ 76 ወርሒ 8 ንሜዳ ወፅየ ማለት እዩ። እቲ ስራሕ ኣብኡ ተወዲቦም ዝነበሩ ዝሰርሕዎ ነይሮም። ባግ ይብል ሓንሳብ ይዝሕል፣ ባግ ይብል ሓንሳብ ይዝሕል እናተገብረ፣ ፍታሕ እናተገብረ፣ እቲ እምነት ዝነበረ ናይ ፅንዓ ደግለ ጀብሃ ትሕግዞም እያ ዝብል ስለ ዝነበረ እንታይ ዝብል ኣምፅኦም፣ ንኣቶም ጀብሃ እንድሕር ትሕግዞም ኮይና እዚ ክርስትያን ህዝቢ ከዓ ንዓና ይሕግዘና ኢሎም ዓበይቲ ወዳእቲ ነገር ሰዲዶም ዓላ ዘለዉ ህዝቢ፣ ነዞም ጋናኣ ዘለዉ፣ ነዞም ካልኦት ብምልኦም ነቶም ዓበይቲ የዛርብዎም። ሕጂ ህዝብና ለባም እዩ። እንታይ ይብሎም? ንሕና ክልቴኹም ኣሕዋት ኢኹም። ንሕና ንዓኹም ንክርስትያን ደጊፍና ነስላም ኣይንወግእን ኢና፣ ነተዓርቀኩም እምበር ይብሎም፣ ይደፍእዎ ማለት እዩ። ኣይከውንን ይብሎም። ፈለስቲ ናይ ደብረ ቢዘን መፂኦም እውን ብዕርቂ ክውዳእ ኣለዎ ኢሎም ተኣሽሙ ይገብሩ ማለት እዩ። እንጋናኣ ንገዛእ ርእሶም ኣውፂኦም ብዕርቂ ክፍታሕ የሎ ኢሎም ይፍትንዎ። ሕጂ ነቲ ዝነበረ ዝኸይድ ዝነበረ ባእሲ እናዝሓሎ ይኸይድ ነይሩ። ሓደ ከማን ኣብ ናይ ክልቲኡ ዕርቅታት ኣብ መንጎ ክልቲኡ ውድባት ክግበር እንከሎ ከዓ ንሱ እውን፣ ሕጂ ሽሞም ረሲዐዮም ኣለኹ፣ ናይ ሽማግለ ናይ ወለዲ ተባሂሉ ከዓ ኣብ መንጎ ፅንዓ ደግለንታ እዚ ብምሉኡ ስራሕ እዚ እዩ ዳሕራይ ነቲ ዳሕራይ እዋን ፍታሕ ኣምፂኡ ማለት እዩ። ሕጂ እንታይ ይኸውን? ናፅነት መፂኡ። ናፅነት ምስ መፀ ሓደ እቲ ዝመፀ፣ ኦኬ፣ እዚ ሽግር እዚ ክፍታሕ እንድሕር ኮይኑ ህዝቢ ባዕሉ ይፍታሕ እዩ። ህዝቢ ክፈትሖ እንድሕሪ ኮይኑ ግና ክስርሓሉ ኣለዎ። ክስርሓሉ እንድሕሪ ኮይኑ ሕጂ ነፃ ንግደፎም። እቲ መጀመርያ ግና ደቂ ህዝቢ ኣባና ኣለዉ። ካብ ጽንዓ ገግለ ዝተጋደሉ ተጋደልቲ ኣለዉ። ካብ ጦርዓ ዝተጋደሉ ተጋደልቲ ህዝባዊ ግንባር ኣለዉ። ደሓን ዝኾኑ ሰባት ኣለሊኻ ሓንቲ ኮሚተ ትውፃእ ካብ ናይ ተጋደልቲ። ካልኣይቲ ከዓ ካብ ናይ ሃይማኖት ሰባት፣ ካብ ናይ ሃይማኖት ሰባት ከዓኒ ካብቶም ጽንዓ ገግለ ዳርጋ ብምሉኡ እንታይ ሽሙ እዩ ካቶሊክ። ሕጂ ነቶም ናይ ካቶሊክ ዘለዉ ዝያዳ ኣብኡ ከም ዝዋስኡ ጌርካ፣ ነቶም ጦርዓ ከዓ ነቶም መሸያይኻት ጌርካ እንታይ ሽሙ ይገበር ተባሂሉ እዚኣቶም ይወፁ። ዓበይቲ ዓዲ ከዓ ይወስኽዎ ተባሂሉ ሕጂ ሽምግልና ይጅመር ማለት እዩ። ሽምግልና ይጅመር፣ ዘረባ መፅእ፣ ከምዚ ጌርኩምና፣ ኣብዚ በዲልኩምና ኢልካ ሕጂ ናይ እንታይ ሽሙ ይመፅእ ማለት እዩ። ሕጂ እዚ ዝርርብ እዚ ሕጂ ዳርጋ ንነዊሕ ግዜ ከይዱ ማለት እዩ። ኣብ መጀመርያ 92 ጀሚሩ ስጋዕ 95 እናተንቀሳቐስካ ነቲ ዘረባታት እናተዛረብካ፣ እዚ መጨረሽታ ትፍታሕ ዝመፅእ ኣብ 95 ግን እንታይ ይመፅእ? ሕጂ ተሰማሚዖም እቶም ክልተ ህዝቢ ዝርርብ ተገይሩ፣ እዋዕ እዞም ዝሞቱ ሰባት ክምለሱና ኣይኮኑን፣ ንሕና ክነርክቦም እንተዘይኮንና ክምለሱና ኣይኮኑን። ስለዚ ሓደ ፍታሕ ንግበር፣ እቲ ፍታሕ ንገብሮ ከዓ ካብ ነብስና እዩ ኢሎም። ሕጂ ብጣዕሚ ዝፈትዋ ዘረባ እንታይ እያ? ፈውስና ካብ ነብስና ኢሎም እንታይ ሽምታት ገይሮም ማለት እዩ። ሕጂ ፈውስና ካብ ነብስና ክበሃል ከሎ እንታይ ማለት እዩ? ይቕረ ንበሃል፣ ይቕረ ንበሃል፣ ንግደፎ። ስለዚ እቲ ጎቦ ዘሎ ንፋስ ውሰዶ፣ እቲ ባይታ ዘሎ ከዓኒ እቲ ውሕጅ ውሰዶ። ሕጂ ንድሕሪት ክመልሰካ፣ እዚ እቲ ህዝብና ዝፈትሖ እዩ። ናይ እንግሊዝ ዝገብሮ ከዓ ነገረካ ከይረሳዕክዎ ከለኹ መታን ንታሪክ ነቲ ሰብ ክፈልጦ። እንግሊዝ ሕጂ ሸረር ዝበሃል ኣመሓዳሪ ኣብ ዓዲ ቀይሕ ነይሩ። ሕጂ ሸረር ክሰርሕ እንከሎ መብዛሕትኡ ግዜ እንግሊዝ ክትሪኦም ከለኻ ኣመሓደርቲ ሽመኛታት እዮም ዝገብሩ እምበሪ በቲ ካስተመር ኢለው ጥራሕ እዮም ዝኸዱ፣ በቲ ናይቲ ዓዲ ምሕደራ ንኡ እናሳሰዩ። ምክንያቱ እንድሕሪ ዓብዪ ሰብ ሕጂ ጢልያን እንድሕሪ ርኢኻዮም መመሓደርቲ ካልእ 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 ካንሲሰረ ብዙሕ ነገር እዮም ዝገብሩ። እንግሊዝ ከምኡ ኣይገብርን እዩ፣ ብውሑድ ሰባት እዩ ዝገዝእ። ሕጂ እንታይ ይገብር? ሰለስተ ሰባት ብየማን ሰለስተ ሰባት ብፀጋም ዓበይቲ ገይሩ ናይዚ ናይ ፅንዓ ደግለን ጦርዓን እንታይ ሽሙ ይገብሮ ማለት እዩ። ናይ ፅንዓ ደግለን ጦርዓን ክሽምግል ኢሉ የፅውዖም ማለት እዩ። ካብ ፅንዓ ደግለ ይመፁ፣ ካብ ጦርዓ ከዓ ይመፁ ማለት እዩ። ካብ ክልቲኡ ህዝቢ መፂኦም ሃየ በሉ ነገርኩም ኣፍስሱ ይበሃሉ። ኣብ ዓዲ ቀይሕ እዩ ነገሮም የፍስሱ። ከምዚ ኮይና ይጫበጥና፣ ከምዚ ጌርና፣ ከምዚ ጌርና። ሕጂ እንታይ ኢሉ ሓቶም? ክንደይ ካባኻትኩም ተቐቲሎም ኣለዉ ካብ ፅንዓ ደግለ ይብሎም። ንሕና ካባና ደኣኒ ድሕሪ ዕርቂ ምግባርና፣ ድሕሪ እዞም ናይ እንጋናኣ ዝገበርዎ ዕርቂ ሲ ኩሉ ነገር ደቂሱ ነይሩ። ብድሕሪኡ ግን 13 ሰባት፣ 13 ነብሲ መይቶምና ኣለዉ ይብሉ። ንጦርዓ ከዓ ክንደይ ካባኻትኩም ከመይቶም ይብሎም። ጓ ካባና ከዓ 12 መይቶም ይብልዎም። ሕጂ ሕሰቦ ነው እንታይ ይብሎም? እሞ ፅንዓ ደግለ እዚኣ ቀላል እያ። ፅንዓ ደግለ ሓደ ሰብ ቅተሉ እሞኒ ድሕሪኡ ማዕረ ክትኮኑ ኢኹም ይብሎም። እቲ ዕሽነት ሕጂ እንታይ ይገብሩ? ሽዑ ዓዶም ተመሊሶም ፅንዓ ደግለ መን ሕራይ ይሽፍቱ ማለት እዩ። ብመን ሕራይ ይሽፍቱ? ካብ ፅንዓ ደግለ እንዳ ስዩም ዝበሃሉ ይሽፍቱ፣ ካብ ሚዔላ ማለት እዩ። ካብ ሚዔላ ሸፊቶም ከለዉ ሽጂ ጥርዓ ከዓ ስለ ዝፈልጥዎ ሸፊቶም ስለ ዘለዉ እንደገና ንሳቶም ደቂሶም ከለዉ ሓደጋ ወዲቖም ይቐትሉ ማለት እዩ። እታ ውግእ እንደገና ትቕፅል። ሕጂ እንታይ ኢና ንርኢ ዘለና? እቲ ህዝብና ብኸመይ ከም ዝሰርሖ ንርኢ ኣለና። እቲ ፀላኢ ከዓ ነታ ዝነበረት እናሳወረ እናካወሰ ባእሲ እናገበረ እዩ ዝገብሮ ነይሩ። ስለዚ እዚ ኣዝዩ ክንፈልጦ ዘለና እዩ። ስለዚ ናይ ፅንዓ ደገለን ጥርዓን ህዝቢ ባዕሉ እዩ ፈቲሕዎ፣ ካልእ ኣይፈትሖን። ስለዚ ኣብ ዓሳሊሰን ዝተባህለ፣ ኖ፣ ዓሳሊሰን ዘይኮነቲ ሓንቲ ቦታ ኣላ፣ ካብ ገደም ታሕቲ ውርድ ኢልካ ዘላ፣ ኣብኡ መሬት ናይ ሳሆ ቦታ ናይዞም ጦርዓ ኣብኡ እዩ እቲ ኣኼባ ተገይሩ። ኩሎም ሓለፍቲ ናይ ህዝባዊ ግንባር ዓበይቲ ዓዲ። ዝገርመካ ሲ እዚ ሕጂ ናይ ህዝብና ባእሲ እዚ ዘይኮነ ነገር፣ ብፍላይ ድማ እዚ ብደገ ዘሎ ናይ ብሓቂ እዩ ዝገርመኒ። ሕጂ ንኣብነት ሲ ዓበይቲ ዓዲ ኣሕዋቶም ስለ ዝኾኑ ካብ መንሽሙ መፂኦም፣ መወለዶ ሲ ካብ ባርካ መፂኦም፣ ካብ ባርካ ናብቲ ዕርቂ ሲ ኣሕዋቶም ስለ ዝኾኑ ተዓዲሞም መፂኦም ውዒሎም ክምስክሩ። እዚኣቶም ሕጂ ቀደም መወለዶኦም ድሕሪ ሓሲብካዮ ናይ ኣብ ፅንዓ ደግለ መወለድ ዘለዎም እዮም፣ ግን ኣብ ባርካ እዮም ዝቕመጡ፣ ኣብ ካልእ ኣውራጃ እዮም። እዚ ሕጂ ንሕና ኣውራጃ ናይ ኣውራጃ ኢልና ንሂባ ሰራየ፣ ንሂባ ኮሎጉዛይ፣ ንሂባ ሓማሴን፣ ንሂባ ባርካ ንብሎ ሲ ንሕና እቲ ኣውራጃ ምምሕዳር ምዃኑ፣ እቲ ህዝቢ ዝነብር ዘሎ ኣሕዋት ምዃኑ ክንፈልጥ ኣለና። ንእግረ መንገደይ ከስምረሉ ደሊ፣ ምክንያቱ እዚ ኣዝዩ ሕማቅ ዝኾነ እሞ ከዓ እቲ ስርዓት ደሳስዮ ምዃኑ ክንፈልጥ ክንክእል ኣለና። እዚኦም ኣብዚ ናይ ፅንዓ ደግለን ጥርዓን ሕቶይ እውን ንሳ ነይራ ዶክተር ኣማኑኤል። እቲ ስዕብ ሕቶይ እውን ኣብዚ ናይ ደገ ዘሎ ሃዋህው ንምምፃእ እሞ ድሓር ብኡ ንምዝዛም ነይሩ። ስለዚ ክንቅፅል ንኽእል ኢና። እወ፣ ሕጂ እንታይ ማለት እዩ? እዞም ኣብ ደገ ዘለዉ ሕጂ ሲ ኣውራጃ ምምሕዳር ማለት እዩ። ምምሕዳር ማለት እዩ። እዚ ከዓ ምስ ምምፃእ ናይ ጥልያን ዝመፀ እዩ። ቀደም ባሕሪ ነጋሽ ይበሃል። ናቱ ምምሕዳራት ነይርዎ። ነፍሲ ወከፍ ናቱ ከዓ ሕጂ ንኣብነት እዚ ናይ ኣድግና ተገለባ ሕጊ ቅድሚ ምምፅኡ ሲ ናቱ ነናቱ፣ ሕጂ ኣነ ሲ ኣብ ፅንዓ ደግለስ ናቶም ሕጊ ኣለዎም። ኣብ እንጋና ተኸይድካ ናቶም ሕጊ ኣለዎም። ሕጂ ራእሲ ተሰማ ናይዚ ኩሉ ሕግታት እዚ ስኢልካ ዝኸይድ ዘሎ ሲ ናይ ኩሉ ጌርና ኣብ ሚዐ መሓዛ ዝበሃል ኣኼባ ገይሮም ቆሎን ማይን እናገበሩ እዮም ሕጊ እንዳባ ፅሒፎም። ናይ ካልኦት ካብ በብናቱ ሒዝና ክንገብሮ ንኽእል ኢና። ሕጂ ኣብነት ጥራሕ ናይ ኣድግና ተገለባ እየ ደምፃልኩም ዘለኹ እምበር ናይ ኩለን ናይ ኣብ ሰራየ ዝተገብረ በሎ፣ ኣብ ታርቀ ታውቆ በሎ፣ ኣብ ናይ ካርኔሽን ዝተገብረ በሎ፣ ኩሉ እቲ ህዝቢ ኮፍ ኢሉ ብኣፍ ዝኸይድ ዝነበረ ዶኩመንት ገይሩ ደስፈሮ እዩ። እዚ ዳሕራይ እዋን ደስፈርዎ ከዓ ናይ ጥርዓ ነይሮም ማለት እዩ። እዚ ሕጂ ነቲ ሰብ እንታይ ክብሎ ደሊ ኣነ ኣብ ስኒትና ትበሃል ናይ ስኒትና.com ኣትዮም እዛ ሕጊ እንዳባ ትብል 730 ገፅ ዘለዋ ኩሉ ኤርትራዊ ከንብባ ክኽእል ኣለዎ። ምክንያቱ እቲ ምሕደራ እዩ ዘርእየና። እቲ ናይ ኣቦታትና ካስተመሪ ሎው እዚ ናይ ኣመሓዳድራ ሲ ብጣዕሚ ብጣዕሚ ምዕቡል እዩ። ምክንያቱ ዝኾነ ይኹን ነገር ብኢሂን ምኢን እዩ ዝፈትሖ። ወላ እውን እታ ዝፀበበት ቦታ እንድሕር ርኢና ኣብ ዓዲ እንድሕር ከይድናስ እንታይ ኣላ ኣብ ዓዲ? እታ መጀመርያ ትሪኣ ባይቶ እያ ዘላ። ባይቶ ክመፅእ፣ ባይቶ ትብል እኮ ባይቶ ንግበር፣ ባይቶ ንግበር ንተኣከብ እሞ ምኽሪ ክርከብ እዮም ዝብሉ እኮ። እቲ ፒፕል ቱ ፒፕል ዲስካሽን ሕጂ ሓድሽ ዝመፀ ኣይኮነን፣ ንሚሌኒየም ዝኸደ እዩ። ሕጂ እዚ ስለ ዘለና ሲ ከመይ ጌርና ነማዕብሎ? ነዚ ማዕቢልና ከዓ ከመይ ገይሩ ሆም ግሮውን ዝኾነ ሶሉሽን ይመፅእ እሞ ናህና ስለ ዝኾነ ከዓ ምሳና ኣይደንቲፋይ ገይሩ ፍታሕ ክገብረልና ይኽእል። ሕጂ እዚታት እቲ ልቦና ክህልዎ ዘለዎ። እዚ ብደገ ዘሎ ሲ ኣብ ነፍሲ ወከፍ ከተማታት ሕጂ ነናህና ተኣሽሙታት ኣለና። ሕጂ እንታይ ኢና ሕጂ ኣብነት ኣነ ኣብ ዳላስ ኣለኹ፣ እንታይ ክግበር ኣለዎ ንበልኩ። ኣብ ዳላስ ሲ ነቲ ሜየር ከድካ ንሕና ኤርትራውያን ባህልና ክነማዕብል ንደሊ፣ ደቅና ቋንቋኦም ክንምህሮም ንደሊ፣ ዝተፈላለየ ልምድታትን ኣሰራርሓን ስለ ዘለና ከዓ እቲ ተፃዋርነት መታን ከስ ሃበና ቦታ እንተባሂሉ ሲ ሕማም ርእሶም ተኣልየሎም ስለ ዘለኻስ ክቡኻ እዮም። ናህና ኣተሓሳስባ ግና go ahead። ኣብዚ ግን እቲ ዘሎ ኣብ ኤርትራ ዘሎ ስርዓት ነቲ ኣብ ደገ ዘሎ ሕብረተሰብ እውን ከም ዝቆፃፀሮን በቲ እሱ ዝደልዮ ከም ዘማእዝኖን ስለ ዝፍለጥ ሲ እቲ ስርዓት ክሳብ ዝሃለወ ነዞም ፈተነታት ፈቲንካስ ክትዕወት ዝከኣል ዶ ይመስለካ? ይከኣልን ፈረቓን። ነቲ ብደገ ዘሎ ሰብ ተቆፃፂርዎ ከም ዘሎን ካልእ ትረፍ በታ ቴሌቪዥን በታ ኤሪ ቲቪ ጥራይ ከማን ዝምርሑ ሰባት ክሳብ ዝሃለዉ ኣብዚ ደገ ኮይንካ ትሪኦም ከለካ ማለት እዩ። ክንዲ ምንታይ ዕዉት ክኸውን ይኽእል እቲ ህዝቢ ንህዝቢ ትገብሮ ምምይያጥ? ስራሕ ይደድልዮ፣ ስራሕ ይደድልዮ። ምክንያቱ እንታይ እዩ ዝመፅእ መስለካ? እቲ ምእካብ እኮ ኣይኮነን። ሕጂ ስቕ ኢልካ ምእካብ ባህሊ ምስዕሳዕ እሱ ኣይኮነን እቲ ዝድለ ዘሎ። እታ መጀመርያ ትድለ ዘላ እዚኣ እንታይ እያ? እታ መጀመርያ ትድለ ዘላ ቁጠባዊ ኢንተረስት እኮ ኣለዎ። እቲ ኣብታ ከተማ ዝመፅእ ዘሎ እኮ ደቅኻሲ ቋንቋኦም ክመሃሩ፣ ነድሕዶም ክፋለጡ፣ ፅባሕ ንጎ እውን እታ ኒክለስ ፋሚሊ እቲ ኤርትራዊ ምስ ኤርትራዊ ክምርዓው፣ ምስ ካልእ ኣይትምርዓው ማለት ኣይኮንኩን፣ ግን ናትካ ኣይወሀዩ ድብለካ። እንድሕሪ ምስ ኣሕዋቶም ተፋሊጦም ሓዳር ክምስርቱ እንድሕሪ ኮይኖም ኣብታ ከተምኦም ምስቶም ዝዓብዩ ዘሎ ኣሕዋቶም ክፈልጦ። ሕጂ የለን ከምኡ እኮ። ከምኡ ስለ ዘየሎ ሲ ከም ደቂ ዛግራ እናጠፋእና ኢና ንኸይድ ዘለና። ስለዚ ሲ ናይ ኩሉ ኢንተረስት እዩ። እቲ ስርዓት እወ ክበኣሰካ እዩ። እቲ ስርዓት ግን ሕጂ እንታይ ኢና ንህቦ ዘለና? ካብቲ ዝግብኦ ንላዕሊ ሚዛን ስለ ንህቦ ዘለና እዩ። እዚ ስርዓት እኮ ከምቲ ኣቦና ኣቦታትና ዝብልዎ ኣዴታትና ዝብልዎ እንታይ እዩ? እዚ ጨጓር ከልቢ እዩ። ጨጓር ከልቢ ከዓ ኣሎ እናበልካ እየ ዝመውት። እዚ ስርዓት እኮ መይቱ እዩ። ንሕና ኢና ሓሚቕና እምበሪ ነቕነቕ ዝበለ ስርዓት እዩ። ስለዚ ንሕና ኢና ነቲ ስርዓት ሒዝናዮ ዘለና እምበሪ እዚ ኣብ ደገ ዘሎ ሰኣን ፍልጠት እዩ። ነቲ ሰኣን ፍልጠት ከዓ ብኣዌርነስ ብምምሃርን ብምስትምሃርን ሕጂ እውን መዓት ለውጢ እኮ ገይሩ። ቀደም ወላ ሓንቲ ይሰማዕ ኣይነበረን። ሕጂ ግን ኤረና ትዛረቡ ኣለኹም፣ ሬድዮ ኣሰና ትዛረብ ኣላ። እዞም እዚ ክሪቲካል ማስ እኮ ክፍጠር እዩ፣ ሕጂ ክፍጠር እኮ እዩ። ካልእ ተኣምራት የለን። ምክንያቱ ይሄን ምሄን ኢኻ ትበሃል ዘለኻ። እታ መሰረታዊ ዝብላ ዘለኹ ከዓ እዚኣ እኮ እያ። ይሄን ምሄን ንበሃል ኣለና ምሳኻ። ሕጂ ፍልልያት ዝነበርና ኣብ ሓደ ክንመፅእ ኢና። ዋ ዶክተር እዚኣ ተጋጊኻ ኣለኻ፣ እዚኣ ግበራ ክትብለኒ I will be very happy። ንስኻ ከዓ ኣነ ንእሽተይ ኢኻ እሞ ከምዚኣ ግበራ ክብለካ ከለኹ ናይ ዓቢ ሰብ ማይ ሰተ ክዛረበካ ስለ ዘሎ ሚዛን ሂብካ ትሰምዓ ማለት እዩ። ስለዚ እዚኣ ሲ ብማይክሮ ኣብታ ሽሙ ንምፃእ እያ፣ ኣብታ ከተማ ንምፃእ እያ። ኣብ ከተማ እንድሕር ፀኒሑ እንድሕር ምፂእካያ ሲ እታ መጀመርያ ክነወግዳ ዘለና ገሌና ተቃወምቲ ገሌና ደገፍቲ፣ እዚኣ ክነውፅኣ ኩላህና ኤርትራዊ ኢና። ኣብ ዓድና ዘሎ ከዓ ንኩላህና ዝሰጎገ ፀላኢ ስለ ዝኾነ ከመይ ጌርና ንቃለስ? ምክንያቱ ከመይ ጌርና ክንሰርሕ ኣለና? እንታይ እቲ ጥቕምና? ኣለዉ ተኸፊሎም ዝሰርሑ ህልም ዝበሉ ኣለዉ። እዚኣቶም ግና ከምዚ ምሻለካ እናጎለልካዮም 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 ዊጥ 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 እዮም ዝሰርሑ እዮም። ሕጂ ግና እንታይ ኮይኖም ኣለዉ? ስለ ዘይንሰርሕ ዘለና ተሓቢኦም ኣለዉ፣ የሕምሙና ኣለዉ። በዚኣስ ክትግበር ትኽእል እያ። ናይ መጨረሻ ሕቶ ኣላትና ሓንቲ። እቲ ኣብ ደገ ዘሎ ሽግርን ዘሎ ጋግን ንምፍታሕ እንድሕር ደኣኒ እቲ ክትዕ ናቶም እቲ ዝርርብ ናቶም ኣብ ክንዲ ኣብቲ ዘለዎ ዓድን ኩነታትን ተመርኪሱ ዝኸይድ ብዛዕባ እቲ ኣብ ኤርትራ ዘሎ ኩነታትን ናይቲ ህዝቢ መነባብሮን ተመርኪሱ ይካየድ ክሳብ ዝሃለወ እቲ ባእስን እቲ ዕግርግርን እቲ ዘይምቅዳውን ኣቐዲምካ ናይቲ ሃገር ናይቲ ውሽጢ ሃገር ሽግር እንተዝፍታሕ ዶ ኣይምሓሸን? ንሱ ተዝፍታሕ ነይሩ እቲ መካትዒ እቲ መባኣሲ ነጥቢ ምዋሓደ እሞ ድሓር እቲ ዝድለ ዘሎ ዕርቅን ስምምዕን ከዓ ምመፀ፣ ዋላስ ከም ዘለዎ እውን ክሰርሕ ይኽእል እዩ ዝብል እምነት ኣለካ? ኖ ኖ፣ እዚ ስርዓት እዚ ክእለ ኣለዎ። መጀመርያ እታ ቦቶም ላይን እዚ ስርዓት እዚ ክእለ ኣለዎ። ክእለ እንድሕር ኮይነ እንታይ ንግበር? ሓደኻ ንየማን፣ ሓደኻ ንፀጋም፣ ሓደኻ ንደቡብ፣ ሓደኻ ከዓ ንምዕራብ እናኸድካ ፍታሕ ኣይመፅን እዩ። ስለዚ ኩሉ ኣብ ሓደ ህርመት ክመፅእ ኣለዎ። እቲ ውሽጢ ዘሎ ፀገማት ኣለዎ፣ ምክንያቱ ክዛረብ ኣይክእልን እዩ። ኣብ ኤርትራ ከምቲ ትፈልጦ ካብ ሰለስተ ሰብ ንላዕሊ ተኣኪቦም ክዛረቡ ኣይክእልን። ንሕና ግን ክንዛረብ ንኽእል ኢና። ፍልልያት ኣለና። እቲ ፍልልያትና ግን ኩላህና ሃገር ኣለና። ኣነ እስላማይ ክኸውን ይኽእል እየ፣ ንስኻ ክርስትያን ክትከውን ትኽእል ኢኻ። ኣነ ወዲ ሰራየ ክኸውን ይኽእል እየ፣ እቲ ሓደ ወዲ ባርካ ክኸውን ይኽእል እዩ። ፍልልያት ኣለና። ግን እዚ ፍልልያትና ሲ መፀበቂና ኢልና እሞ ንምፃእ፣ ፍልልያትና ከመይ ጌርና ነጉድል ኢልካ ዕድል ስለ ዘለና ክንሰርሕ ንኽእል ኢና። እንድሕሪ ከምዚ ሰሪሕና ከዓ እታ እንዳ ጭርኡ ክንብትና ንኽእል ኢና። እዚ ናታትኩም ስራሕ ቀሊል ጌርኩም ኣይትረኣይዎ ነዚ ሕጂ ዝመፅእ ዘሎ። ምክንያቱ ሕጂ እንታይ እዩ ዝገርመኒ፣ ገለገለ ሰባት ዘምፅዎ ኣዲኣ ከላታስ ሓትነኣ ትናፍቕ ብሉካ። ናታቶም ጉዳይ እናሃለዎም ከሎስ ናይ ካልእ ክሕለቑ ይርኢ ኣለኹ። ፅቡቕ እዩ ምሕላቕ፣ ግን ጉዳይና ንግበር። ጉዳይና ሲ ክንዲ ገለ ዝኾነ ጎቦ ኣብ ዓድና ኮፍ ኢሉ ከሎ ሲ ብዛዕባ ጓል መንገዲ ኣይንዛረብ። ሕማቕ ማለት ኣይኮንኩን፣ ግን ቀዳምነታት ንስራዕ። ቀዳምነታት ሰሪዕና መጀመርያ ንሕና ከም ኤርትራውያን ዘለና ጋግ ሕጂ ቀላል እኮ እያ። ክትፅውዕ እንከለኻ ንገዛኻ ሲ ገዛኻ ረሳሕ ከላ እንድሕር ዓዲምካኒ እንታይ እዩ? ኣታ እንታይ ረኺብዎ ደኣ እንታ እዚ ገዝኡ እኳ ደየፅረየ ረሳሕ እየ ክብለካ ማለት እዩ። ስለዚ ቅድሚ ንካልእ ነገር ምኻድና፣ ቅድሚ ዓበይቲ ነገራት ምኻድና ሲ ኣብታ ንእሽተይ ዘላህና ኣብታ ከተማና መን እዩ እቲ ፀላኢ እውን ክንፈልጦ ንኽእል ኢና። ሚሐ ክንገብር ንኽእል ኢና። መን እዩ ምስ ህግደፍ ኮይኑ ንዓና ዝዘርገና ዘሎ ብሓደ ክንሃርብ ዝገርመኒ እኮ እዩ። ንኣብነት ሲ ሲምፕል ኤግዛምፕል ተዋህዶ ሲ ከመይ ገይራ ኣብ ክልተ ተቃዋሚን ደጋፍን ኮይና ትገብር? መን እዩ ኣምፂዋ? ኣብ ኣስኪ ዘይንዛረብ ኤምባሲ እኮ እዮም ዝሰርሕሉ ዘለዉ። ህግደፍ ሲ ኮነ ኢሎም ዝሰርሕሉ ዘለዉ። ነዚኣ ንሕና ሲ እግዚኣብሔር ክልተ እግዚኣብሔር ኢና ይፈልጥ ኢና መቸም። ክልተ ረቢ ርኢና ኣይንፈልጥን ኢና። ሓደ እዩ። ኣነ ንስኻ ናተይ እምነት ኣለኒ፣ ናተይ እምነት ተኽብረለይ፣ ኣነ ናትካ እምነት የኽብረልካ። ንስኻ ሕጂ ተዋህዶ ተባሂላስ እንደገና ናይ ደጋፊን ናይ ተቃዋምን ሕጂ ክሳዕ ክንደይ ከም ደኸምና ክሳዕ ክንደይ መጋበሪ ከም ዝኾንና እዩ ዘርእየና ዘሎ። እሞኒ እቲ ለውጢ ክመፅእ እንድሕር ኮይኑ ሲ በየናይ ጀመር? በዚ ናህና ኣርባዕተ ሕምሲት ንሕና ክንሰርሕ ኣለና። እቲ ውሽጢ ዘሎ ከዓ ሓደ ሕምሲት ክሰርሕ ይኽእል ኣሎ። ምክንያቱ እቲ ውሽጢ ዘሎ ኣብ ብልሕላማ እዩ ዝሰርሕ ዘሎ፣ ክሰርሕ ኣይክእልን እዩ። ንሕና እንድሕሪ ሰሪሕና፣ ንሕና እንድሕሪ ተሰማሚዕና፣ ዋ ኣሕዋትና መፁ ኣለዉ ኢሉ ክትርንዕ እዩ፣ ለውጢ ከዓ ክመፅእ እዩ። ያ ፅቡቕ። ስለቲ ዝሃብካኒ ግዜ ዶክተር ኣማኑኤል ብጣዕሚ እየ ዘመስግነካ፣ ስለቲ ግዜኻ፣ ስለቲ ኣገዳስን እዋናውን ሓሳባትካ። ኣብ ቀፃሊ በምስ ኣርእስቱ ከፋፊልና ክንራኸብ መደበይ እዩ፣ ብናትካ ወገን እንድሕር ፈቃደኛ ኮንካ። ንሎሚ ግን ስለቲ ዝሃብካኒ ግዜ ኣዝየ የመስግነካ። ሰላም መዓልቲ ንዓኻ። እሺ፣ ርኸብ ኣይትስኣን። ኣነ ሕጂ እቲ ኣነ ወዲ ህዝቢ እየ። ወዲ ህዝቢ ከዓ ኣነ ከዓ ህዝቢ እዩ ምሂሩኒ። ኣብዛ እዋን እዚኣ ምምላስ እዩ። ኣነ እንታይ ሽሙ ኣለኒ፣ ሓላፍነት ኣለኒ። ብፍላይ ድማ ነዞም መንእሰያት እቲ ንፈልጦ ክንህቦም እሞ ንሳቶም ከዓ ተቐቢሎም ክስውዱ መሪሕነት ክጭብጡ እቲ ድሌተይ እሞ ኣገዳሲ ኣብ ዝበልኩሞ ግዜ count me in፣ ኣብ ጎድንኹም ኣለኹ። ስርሑ ጥራሕ። ዘድልየና ምስራሕ እዩ። ከምዚ ዓይነት ክመፅእ እንከሎ ለውጢ ከምፅእ ከም ዝኽእል ክንፈልጥ ክንክእል ኣለና። ምክንያቱ ዕፁብ ሕብረተሰብ እንዲ ዘሎ፣ ከምዚኣ እንድሕር ጌርኩማ እታ ሕብረተሰብ ክትክፈት እያ። ይሄን ምሄን ክንብል ኢና። መጨረሽታ ከዓ ብርሃን ንርኢ ኣለና ኣብ the end of the tunnel። ሰውዱ፣ ኣይትሕመቑ። የቐንየለይ፣ ክብረት ይሃበለይ። የቐንየለይ፣ የቐንየለይ። ሰላም መዓልቲ።